ነገር ኣሎ ድዩ? ባባ መሊኡ ሓድሽ ነገር ኣለዎ። ምስ ሰሚራ ቃል ኪዳን ከም ዝኣሰረ ይብርህ ኣሎ። በጃኺ ንዒ ሳሮን ጓለይ፣ ንዒ ኺዲ። ዳድ፣ እንታይ ፈቲሐ እየ ዝኸይድ ገዛ? ሃ? ሂዞሞ፣ በይንና ክንዘራረብ ቅሩብ ዲኻ? እንታይ ጸገም ኣለዎ እሞ? በሉ፣ ኣምላኽ ምስ ክልቴኹም ይኹን። ብዘይ ወግዒ ወሊዱ ትም ስለ ዝተባህለ ኣይኮነን ሻዲኑ ዘሎ። ትም ስለ ዝተባህለ ኣይኮነን። ዘዋጽኦ ስለ ዝፈለጠ እዩ። ምኽንያቱ ሕጋዊ ሓዳር የብለይን እዩ ዝብል ዘሎ። ንማማ እንተነገርናያ ዶ ሓሽሽ ዋላ ትም ክንብል? እንታይ ደኣ እሞ ክንብል? ካብ ሓዳር ወጻኢ ቆልዓ ብምውላዱ ከብዲ ኣትዩ ከመይ ይገብራ ከም ዘሎ ትፈልጥ ኢኻ። መፍትሒ ደኣ ጠፊእና ኣሎ እምበር ንግዚኡ ትም ክብል ሓይሽ፣ እንታይ ደኣ እሞ? ኣነ እኮ ኣብ ግዜኡን ሰዓቱን ይቕሬታ ሓቲተሉ እየ። እሞ ደሓን፣ ሓወይ ተቐይሙካ ከኣ ይቕረ እብለካ። ቂም ሒዝካ ደኣ እሞ ይንበር ድዩ? እሞ ቁሩብ ዕድል ዘይትህብያ? ኣቲ ሰሚራ እንታይ እያ ኸባን? ቁም ነገር ከም ዘይብላ እንዳረኣኹ። ሓደራኻ ግን ብዛዕባ ውዕል ቃል ኪዳን ዝኾነ ኢልካ ከይትዛረብ። በጃኻ ተጠንቀቕ። ቻው። ሓትነኺ ዝበለትኒ ኣሎ። ጽባሕ መጺአ ክነግረኪ እየ። ኣቲ ንስኺ እንታይ ዓይነት ሰብ ኢኺ? በቃ ኣብ ኩሉ ነገር ኢድኪ ክትእትዊ ክትነብሪ። ሕጂ ንኺድ ንንገራ ነዛ ሰበይቲ። ንመን ክንነግራ? ኣቢሰሎም ሓወይ፣ ሕሙም ዲኻ? ከልቢ ኸኣ እሰረለይ ይብል ነበረ መንግስተ ሰማይ ዋርሶ ጋይም ዓርከይ። ኣድጎም ግዳ ደይኣስሩልና። እዋ። እታ ገንዘባ ዝወሰድክላ ሰብ ከኣ ረኺበያ ነይረ። ንመን ገንዘባ ዝወሰድኩላ ጓለይ? እሞ ኣነ ጸጋ ኣነ። እዋ፣ እሂ፣ ቲቲ ጠፊኣትኪ? ጽቡቕ ዝገበረልካ ደኣ ይርሳዕ ድዩ ጓለይ? ወይ ናትክስ። ንመን እያ ጽቡቕ ገይራትሉ? ንጸጋ ዋላስ ንሓጢኣታ ክትድምስስ? እሞ ክምንጨት እየ ውዒለ። ሓቁ እንድዩ ደኣ ዝሕቆይ ጸላዕላዕ ክብለኒ። ጽቡቕ ዶ ደኣ ከይትሓስቢ? እቶም ጽቡቕ ዝሓስቡስ እምበር ኢደይ ኣሳሒኒ፣ ገንዘብ ክረክብ ደልየ፣ ዓይነይ ፈርፈር ኢልኒ፣ ዝፈትዎ ሰብ ክርኢ ደልየ እዮም ዝብሉ። መን ከምዚ ናትኪ? ጽቡቕ ትሕስባ ዲኽን ንስኻትክን? ንስኻትክን ጽቡቕ ሕሰብ ትሕስባ ዲኽን? ደሓን ሕጂ ናብ መምጽኢኺ ጥራይ እተዊ። መምጽኢ ደኣ ሓትነይ ንዓይ ገዲፋ ንስኺ ክትካረዪ ኣይተፍቅድን እያ። ክትፈልጢ ኸኣ እቲ ወኪለይ ዝበለትኒ ሰብ ሰዲዳ እያ። እሞ ኣነ ሓሳዊት ኣይኮንኩን። እንታይ ደኣ ኢኺ? ደሓን ዲኺ? እንታይ ኸ ሕራይ ንገርኒ። ዋ፣ ደሓን ዲኺ እብለኪ ኣለኹ፣ ምስ ካልእኪ ዝሓረቕኪ ናባይ ኣይትፈንዊ ሕራይ። ካብ ናትኪ ንላዕሊ ክትፈልጢ ጸጋ፣ ኣነ ንዓኺ ይጥርጥረኪ ኣለኹ። ሓትነይ ከኣ ብወላ ሓንቲ መገዲ ንዓኺ ክትረኽበኪ ኣይትኽእልን እያ። ዶ? እወ። እቲ ሓቂ ክትፈልጢ እንድሕር ደሊኺ፣ ንሓትነኺ ርኸብያ ኢኺ ሕራይ። እምበር ኣነስ ካብ ካልእ ሰብ ዝካረዮ ክልቴና ክንረብሕ ኢለ ሓንቲ ሰብ ኣማጺኤልኪ። ኣጋጣሚ ንስኺ ኣይጸናሕክናን። ንዓኣ ኸኣ ስለ ዝነገርክዋ ነቲ ቦታ ክትርእዮ ደልያ። ሒዘያ መጽየ። እታ ሓሳዊት ሰራሕተኛኺ ኸኣ ነጊራትኪ። እዋእ፣ እንታይ ደኣ ክትብለኒ ደሊኺ? ገዛ ዘይኮነትን ትሕሉ ዘላ። ደሓን፣ ኩሉ ጽንሓልና ሰሚራ። ንዓይ ግን ብዝኾነ ይኹን መንገዲ ኣይትጠርጥርኒ፣ ሕራይ? ኣይትጠርጥርኒ። ናብዚ ዘለኽዮ ደረጃ ንኽትበጽሒ ዝደኸምኩልክን ዝጸዓርኩልክን ሰብ ምዃነይ ሕጂ ምስ ሓለፈልኪ ከይትርስዕዮ። ከም ኣፍኪ ግበረለይ። ገይሩልኪ ኣሎ። ሳላ ቀልጢፍኪ ዝተታለልኪ እኮ በቃ ሚልዮነር ኮንኪ። ብሕማቕ መንገዲ መጺኽሲ ኣብቲ ዝጸበቐ ቦታ እኮ ኢኺ ኮፍ ኢልኪ ዘለኺ። ሕራይ፣ ሕራይ፣ ከም ኣፍኪ ግበረለይ እኮ ኢለኪ። ገይሩልኪ ኣሎ። ገይሩልኪ እዩ። እዋ። መኣድና በሊዓሲ። ኣንታ እዞም ስድራ ተጸሊልኩም ኢኹም መስለኒ። ዝተጸለልካ ንስኻ ኢኻ። ይቕሬታ መንጽህ ሓጢኣት ዶ ኣይኮነን? ስለምንታይ ከ ከም ዓቢ ውዕለት ትሓስቦ? ንመን እዩ ዝዛረብ ዘሎ ትርሓስ? ንዝበደለካ ብመጠኑ፣ ንዝበደልካዮ ከኣ ይቕረ ክትብለሉ ግቡእ እዩ። ዞሞ ግን ነዚ ስድራ የዕንይዎ እዩ ይብለኪ ኣለኹ። ኣይተጋገኻን። እሞ መወዳእትኡ ከ እንታይ ይኹን? እዚ እግዚኣብሄር እዩ ዝፈልጦ። እሞ ንእዝጋብሄር ብጽቡቕ ግብሪ ዘይንሕግዞ? ንእዝጋብሄር ብጽቡቕ ግብሪ ምሕጋዝሲ ስለምንታይ ኢኻ ከም ነውሪ ትሓስቦ ዘለኻ? ግደፍና በጃኺ፣ በጃኺ ግደፍና። ኣይገድፈካን እየ። ዘረባኻ ከም ብሓጺን ዝተሃርመ መንጸሮር እዩ ሒዝዎ ዘሎ። እ? ሕማቕ ጌርካ እብለካ የለኹን። ይቕረ ክትብሎ ግን እልምነካ ኣለኹ። ይቕሬታ? ይቕሬታ ዘይፈልጥ ዘሞስ ተገልቢጥና ንሕና ይቕሬታ ክንብሎ? እዚ እሞ ናይ መጨረሻ ስዕረት እዩ። ይቕረ ምባል ዓወት እምበር ስዕረት ኮይኑ ይፈልጥን እዩ። በንጻሩ እኳ ደኣ እቶም ንይቕረ ዘይክፉታት ልቦም ከምዚ ከማኻ ስዑራትን ውዱቓትን እዮም። ትጋገዪ ኣለኺ ትርሓስ። ኣይተጋገኹን፣ ስምዓኒ ጥራይ። Mom, please. You guys, you have to be cool. በጃኹም ቀስ ኢልኩም ተረዳድኡ። ደሓን ምስ ዳዊት ተረዳዲእና ክነግረኪ። ኣነ እኮ እየ ዝዛረበካ ዘለኹ። ሰሚዐኪ። እሞ ስምዓኒ። ምስ ዳዊት ተረዳዲኤ ተዘራሪብና ክነግረኪ እየ እብለኪ ኣለኹ። ጆሲ፣ what's happening to you? ሰሙን ኣይደወልካለይን። ጸገም ኣሎ? ኖ፣ ጸገም ዝበሃል የለን። No, there is something behind. ኣብ ገጽካ እንድየ ዝሪኦ ዘለኹ። ኖ፣ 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 ጸገም ዝበሃል የለን፣ እንትርፎ ስራሕ። ኖ። ስሙ ይጽናሓና። How was your trip? እንታይ ጌርኩም መጺኹም? ከምቲ ዝሓሰብናዮ ኣይኮነልናን። ኣቦ ሰሚራ ንጓሉ ገኒሑ ከእትዋ እዩ መደብና ነይሩ፣ ግን ኣይሰለጠና። እቲኣ ሰሚራ ኸ ወዲ ስኢና ድያ ከምኡ ትገብር ዘላ? ንሳ ግደፍያ፣ ንዓኣ ኣመልከት። ከመይ ኢለ ይገድፋ? He is my father እኮ ጆሲ። ንዓይ እውን ይምልከተኒ እዩ እዚ ጉዳይ። ኦ፣ ጽቡቕ ኣለኺ። እንተኾነ ባባ ዘሞ ምስማዕ ስለ ዝኣበየና እምበር፣ ናብ ኣቦ ሰሚራ ዝኸይድ እውን እኮ ኣይነበረና። Exactly. That's what I'm saying. ከምኡ እየ ኢለዮ። ንዴቭ እውን ከምኡ ኢለ እየ ተዛሪበዮ። እሱ ግን ኣይሰምዕን እዩ። ግደፍዮ እንዶ ንሱ። ጆሲ ግደፍዮ ክትፈቱ? ከመይ ኢለ ይገድፎ? He's my brother እኮ። ጽቡቕ እንዲኺ ዘለኺ። እንተኾነ ዳዊት ትፈልጥዮ እንዲኺ? I know him very well. ግን ክእርሞ ክክእል ኣለኒ። And by the way፣ ብዛዕባ ርክብና ኸኣ ክነግሮ ወሲነ እየ። እንታይ ክትብል ዘለኺ? እንታይ ኮንካ ትስንብድ? ኣነ ናትካ ሜንታሊቲ ይፈትዎ እየ። ፍትሓዊ ምዃንካ ኸኣ የድንቐካ እየ። So? ሳሮነይ፣ ዳዊት ፈጺሙ ኣይክቕበሎን እዩ። I don't care about Dave. እሱ ይቀበሎ ኣይቀበሎ ንዓይ ወላ ሓንቲ ኣይግድሸንን እዩ። It's my decision. And by the way፣ ኣብዚ ዓዲ ንዓርክኻ ሓፍቱ ምፍታው ክልኩል ድዩ? ኣብ US ሌጋል እዩ። ሎምስ ከተጸልልኒ ኢኺ ደሊኺ። እንታይ ኮንካ ትጽለል ጆሲ? This is something silly እኮ። እስኻ ሕጊ ትፈልጥ ሰብ ከመይ ገይሩ እዩ እዚ ነገር እዚ ዘፍርሓካ? ሃ? Get ready. ክነግሮ ወሲነ እየ፣ ኦኬ? ከምዚ ከም ዝገብር ደኣ መዓዝ ጠፊኡኒ? እዞም ወድኣ ካብዚ ሓሊፉ እንታይ ክገብር? መዓስ እዩ ዝኸውን ዘሎ? ድሕርቲ ንኣቦኣ ምርካብኩም ድዩ? ኣይፋሉን። ኣይፋሉን ኣይትበል። ሽዑ ተጓይዮም ዝገበርዎ እዩ። ከምኡ ይትበሊ ማማ። ኣቐዲሙ ከም ዝገበሮ እቶም ዝሓበሩኒ ሰባት ነጊሮምኒ እዮም። ኣነ መጽንሐይ ምኽንያት ሓቅነቱ ንምርግጋጽ እዩ። ወይ ኣነ ትርሓስ። ነዚ ክትርኢ ተፈጢርኪ? በቃ እዚ ኮይኑ ጻማይ? ኣታ ፈዊሳቶ ደኣ ከይትኸውን? ማማ፣ ከምኡ ይትበሊ። ኩሎም ጸየቐሎም ሰብኡት ተፈዊሶም እንዳበልና ካብ ሓጢኣቶም ሓራ ምግባር ጽቡቕ ኣይኮነን። ሓቂ እዩ ዳዊት። ብዙሓት ሰብኡት ኣለዉ ኣብ እርጋኖም ዝጸየቑሎም። ዘሞ ኸኣ ሓደ ካብቶም ዝጸየቑሎም ኢና ክንብሎ ንኽእል። ወይ ኣነ። በቃ ንዓመታት ኣብ ኤርትራ ናብ ስደት ንዝተመሰረተ ሓዳርሲ ቢቱ ቢቱ ኣእቲኻ ዝርግርግ ኮይኑ። ዘሞ መዓዝ እየ ቀቢጽክዮ ትርሓስ? እንታይ ኢኻ ሕጂ ካልእ ትዛረብና? ኣይፋሉን። ሓይሊ እግዚኣብሄር ክመልሶ ኢለ ልባ ጽበ ነይረ። ዋ፣ ንሰይጣንሲ መዓስ እስከ መላሲ ዝረኸበ? ኮይኑ እንዶ። ኤህ፣ ኤህ ዘሞ፣ ኤህ ናይ ኢድካ ይስኣን። ኤህ ሰሚራ፣ ዓጸብ ልቦይ ይስብረልኪ ወይ ኣነ። እሞ ግደፊ እሞ በጃኺ ኢልናኪ ግደፊ። ማማየ። ግደፊ ሕጂ። ሕጂ ግደፊ እሞ። ኣታ ኣቢሰሎም። ስምዕኒ። ስምዕኒ በቃ። ስምዕኒ እሞ። ንዓይ እንዶ ስምዕኒ። ሕጂ ግደፊ ኣይትብከይ፣ ስምዕኒ። ስምዕኒ እሞ። ክሓተኪ እንዶ፣ ብዛዕባ እቲ ክትከፍትዮ ትሓስቢ ዝነበርኪ ፋርማሲ እንታይ ጌርኪ? Actually, on the way ኣለኹ። ግን, you know፣ እዚ ናይ ገዛና ነገር ከዓ ስለ ዘሎ ቁሩብ እሱ እዩ ሽግር ኮይኑኒ እምበር፣ nowadays just ተጀሚሩ ምኾነ ነይሩ። ሓቅኺ ኢኺ። ካልእ እንዳተጸበኻ ከምዚ ክመጸካ ከሎ ንኹሉ ይበታትነልካ እዩ። ግን ከኣ ህይወት ከምኡ እያ። እንተ ዘይተዓንቂፋ ኣትሪራ ኣይትረግጽን እያ እንዲኺ ትብሊ። I know። ሓቅኺ ኢኺ ሰኑ ሓፍተይ። ቻለንጅ ኣብ ህይወት ኣሎ ይኣምን እየ። ናይ ገዛና ነገር ግን it's really shocking. Out of expectation እኳ እዩ ዝኾነካ ኩሉ ነገር። ዋ። ደሓን ንስኺ ጥራይ ተስፋ ኣይትቑረጺ። No, ሶኒየ፣ I don't give up. And indeed, ጀሴ ኸኣ ይሕግዘኒ እዩ እኮ ዘሎ። ኣብዚኣስ እምበኣር ገንዘብ ስለ ዘለዋ ይሕግዘኪ ኣሎ። No, ሰኑ። Don't even say that word. ስርሐይ ንዜጋታት ፍልጠትን ጥበብን ከቕስም እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ እፈልጥ እየ። ስርሐይ ዜጋታት ምምሕዳረይ ግቡእ ኣገልግሎት ንኽረኽቡ ምርግጋጽ እዩ። ዕላማይ ብልክዕ ክሃርም እንተኾይነ ኸኣ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ይፈልጥ እየ። ስርሐይ ሰላምን ጸጥታን ዜጋታትን ከባብን ምውሓስ እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ድማ እፈልጥ እየ። ጆሲ ከምኡ ዓይነት ሰብ ኣይኮነን። ከምኡ እምበር ከመይ ደኣ? ዋእ። ኣብዚ ናይ ገዛና ጉዳይ እኮ ኢዱ ክሕውስ ዘይደሊ። No ሰኑ፣ ጀስ ንሓቂ ኢሉ እዩ እኮ ስቕ ኢሉ ዘሎ። And to tell you the truth፣ ንሕና እኮ ሓስዊ ኢና ኢልናዮ ንጆሲ። Let me assume ከምዚ ሓደ ሴንት ኣብ ሄቨን ዝእቱ ትፈልጦ እሞ ትኸውን። And then ንዑ ስለ ትፈልጦ፣ ሲን ከለካ ጀስ ናብ ሄቨን ስለ ዝፈልጠካ ይእትወካ። ከምኡ ኢኺ ትብሊ ዘለኺ። ኣበይን ኣበይን ተራኺቡ ጓለይ? ንሓቂ ትቃወም እንተኾንካ ከምኡ ማለት እኮ እዩ። You know ሰኑ ሓፍተይ፣ in the beginning ወላ ኣነ እየ ከምኡ ዝብል ነይረ። ግን ኩሉ ግዜ ክንፈልጦ ዘለና ናትና ኢሹስ ጥራይ እንተ ደኣ ፕራዮሪቲ ንህቦም ኮይና ኩሉ ግዜ ወላ ተጋጊና ከለና ጌጋና ኣድሚት ኣይንገብርን ኢና። That's the biggest problem in our house. እንታይ ደኣ ዝጸገሞ ጥንስቲ እትው እንድዩ። ከምኡ ድዩ ዝበሃል ብትግርኛ? That's it. And what we get from it? ኣቲ ጥዕይቲ ዲኺ? እንታይ ክገብር እየ ስድራይ ናብ ስድራኺ ዝሰዶም? ዋ፣ እስከ ኣስተውዒልኪ ትዛረቢ። ንዓዲ ከይዶምስ ነቦይ ከሰራጥይዎም? ኣነ እሞ እንታይ ዘይገበርኩ ኢኺ ደሊኺ? ስምዒ እስኪ፣ ኣነስ ስምምዕ ኣለኒ ኮይኑ ድዩ ንስድራይ ክልእኮም? ከምኡ ዲኺ ትሓስቢ ዘለኺ? እቲ ሓቂ ስለ ዘየፍለጥካዮም እዮም ከምኡ ገይሮም። እቲ ሓቂ ተዝፈልጥዎ ቀቢጾም ስቕ ምበሉ። ናባይ መጺኦም ከ ዘይኣኽሎም። እቲ ለኽባጥ ዓርከይ እዩ ዝኸውን እምበር ካልእ ዝወስዶም የለን። ደሓን፣ ዝኾነ ይኹን ንዓይ ሕጂ ኣየገድሰንን እዩ። እቲ ሓቂ ይተሓበሩ እብለካ ኣለኹ። ሕጋዊ በዓል ቤተይ ምዃንካ ሰበይትኻን ደቅኻን ክፈልጡ ክኽእሉ ኣለዎም። እዋ፣ እንታይ ንምምጻእ እዮም ክሕበሩ? ህውከት ንምፍጣር? ዋ፣ እሞ እቲ ህውከት ደኣ ኣባይን ኣብ ስድራ ቤተይን ድዩ ክኸውን? ኣቲ ሰሚራ፣ ሰሚራ፣ ቁሩብ ዓቕሊ እንተጌርኪ እኮ ኣብ እዋኑን ግዜኡን ክፍታሕ ዶ ኣይኮናን ተረዳዲእና? ክሳብ መዓስ እየ እሞ ዓቕሊ ክገብር? ንውላድካ ከማን ኣይኮንካን ዘሞ። ኣይኮነን ንዓይ ክትከውን። እቲ ሰብ ደሞ ከምኡ ይብል ኮይኑ እቲ ሳሮን ሓፍተይ። So no, we have to say it, okay? እቲ ሓቂ እንተ ጠፊኣ እኮ፣ it's gone. It's gone for good ማለት እዩ። እንድዒ ጓለይ። ጆሲ ኣጉሂና እዩ ዘሎ። ዓርኩ እንድዩ ደኣ ነይሩ ንዳዊት። ብሰንኪ ኣብዚ ጉዳይ ኢዱ ክሕውስ ዘይምድላዩ ግን ከም ቀደሞም የለውን። No, no, ሰኑ። ዴቭ እዩ ዝጋገ ዘሎ፣ okay? ከም ጆሲ their own profession ዘኽብሩ ሰባት and who's serving for the truth ክንሸግሮም የብልናን። ዋ፣ ጅግና ማለት እኮ እዩ። Imagine, and ንኸምዚ ዓይነት ሰብ ንጃስቲስ just compromise ክንገብር ሓግዘና ይበሃል። I think for me it's a taboo. ኣንቲ ማዕረ ክንድኡ ዲኺ ትፈልጥዮ? ዳዊት ከማን ክንድኡ ዘይፈልጦ? No ሰኑ፣ frankly speaking፣ ጆሲ እኮ ጃስቲስ ክህሉ እዩ ዝጽዕር። You know what I'm saying? Like ነቲ ናቱ ፕሮፌሽን ሰባት ከይጻወትሉ፣ he's a soldier in the front line. And any state ከም ጆሲ ዓይነት ሰባት እንተ ደኣ ኣለዋ ኮይኖም፣ ፖሊስማን ዝበሃል ኣየድልያን እዩ። ጆሲ እኮ he's a one of a kind. እንድዕኸ ክንዲ ዝንቆት መወዳእትኡ ናበይ ከም ዝኸይድ ክንርእዮ ኢና። ሰኑ፣ you need justice. I need justice. Everyone needs justice, okay? ንሓደ ንሓቂ ዝሰርሕ ሰብ ሰፖርት ምግባር፣ that's something good for me. You got it? ስምዓኒ እንዶ፣ ክሳብ ካብዚ ገዛ ጊሒጦም ዘውጽኡኒ ዲኻ ትጽበየኒ ዘለኻ? ናይ 3 ወርሒ ኣለና ዶ ይበልክን? እዋ፣ ግዜ ጠጠው ኢሉ ዝነብር ዘሎ ድዩ ይመስለካ ዘሎ? ካብ ሓደ ወርሒ ንላዕሊ ዝተረፈኒ የለን እብለካ ኣለኹ። ተውጻኒ ዲኻ ኣይተውጻንን ኢኻ? ደሓን፣ ከውጻኪ እየ። መዓስ? ክረኽቡለይ ተስፋ ዝሃቡኒ ኣለዉ፣ ሰሚራ። ጽቡቕ። ጽባሕ እንተዘይኣውጺኻኒ ዘሞ፣ ኣነ ዝገብሮ ክህልወኒ እዩ። ትርሓስ፣ እዚ ጉዳይ ብሕማቕ ኣይትርኣይዮ። ወይለኪ ርኣያ። ባዕሉ ዓርክኻ ንሰሚራ ክሕርሳ ሆስፒታል ወሲድዋ ኣሎ እንዳበለ፣ እዚ ተፈጸመ እንዲኻ ክትብል? ትርሓስ፣ ኣነ ምስዚ ስድራ ቤት ዘለኒ ዝምድና ከባላሹ ዝገብሮ ዘሎ ጥራይ እዩ። እሂ ዳዊት ወደይ ትፈልጥ እንዲኻ። ደሓን ማማ፣ ህድእ እሞ በሊ እስኺ። ኣርኣያ ሕቶይ ኣይመለስካለይ። ብጽሕቲ ጓል ማርያም ኣብ ቅልውላው ተታሒዛ እንከላ ሱቕ ኢልካ ትሪኣ ትርሓስ? ቅልውላው ከም ዝሓዛ መን ነጊሩካ? እሞ ይሰምዕንን ኣለኺ ማለት እዩ። ማም፣ ዳድ ኣብቲ ኣይርፖርት እኮ ንሰሚራ ጀስት ናብቲ ደሊቨሪ ሩም ኣብጽሓያ ኢሉ ስትረስ ከም ዝገበረሉ ነጊሩኒ እዩ ባባ ኣርኣያ። እሞ ትፈልጥ ስለ ዝነበርካ እኳ እዩ ከምኡ ገይሩ። ንኻልኦት ደኣ ከምኡ ዘይብሎም ዝነበረ። ኣነ ኸኣ ትፈልጥ ክንስኻ ከም ዘይትፈልጥ ኮይንካ ምኻድካ እዩ ኸኣ ዘሕዝነኒ ዘሎ። እቲ ኣነ ዝፈልጦ ዳዊት ዝፈልጦ እዩ። ኖ፣ ኖ፣ ኖ። ባባ ኣርኣያ፣ ኣብዚኣ እሞ ትጋገዩ ኢኹም ዘለኹም። ስድራ ከይብተን ንዞሞ ከረድኦ ይሓስብ ነይረ እየ። ፈሊጠ ከም ዘይፈለጥኩ እየ ዝኸይድ ነይረ እንተኢልኩምኒ ሕራይ ክርድኣኒ ይኽእል እዩ። ከምኡ ዘይኮነ ዳዊት፣ ብዙሕ ግዜ ካባይ ይሃድም ከም ዘሎ ይሕብረካ ነይረ። ኣነን ንስኻን ብሓባር ኮይንና ዝረኸብናዮ ኸኣ እንታይ ንብሎ ከም ዝነበርና ትፈልጥ ኢኻ። እሱ ደኣ ኣይቅበለኩምን እዩ ነይሩ። እሞ እንታይ ደኣ ትብል ኣለኻ? ኣነ ኣክንዲ ነዚ ስድራ ናብ ንቡር ክምለስ ዝጸዓርኩን ዝደኸምኩንሲ ኩልኻትኩም ኮንኩም ክትዘራረዩ ኢለ? ኣቲ ዓቕልኺ እንዶ ኣይተጽብቢ። እንታይ ኮንኪ ካብ ዝነበርክዮ ዝኸፍኣኪ? ዞሞ፣ ኣነ ድሕሪ ሕጂ መሪርኒ እዩ። ስድራኻ ዘለኒ ዘይፈልጡ ሓንቲ ሓንቲ ገዛ ከልኪሎምኒ ከም ዘለዉ እሱ እዩ ኸኣ ንዓይ ዘሕመኒ ዘሎ። እዚ ድማ በጀካ ናትካ ሕመቕ ናይ ካልእ ኣይኮነን ክትፈልጥ። ይኣኽሎ፣ ይኣኽሎ ዘረባ ሰሚራ። ሓቅኻ። ንስኻ ካብ ጉዳያት ጥራይ ክትሃድም ንበር። ንዓኻ ዋላ ሓንቲ ኣይኮነን ኩሉ ነገር። No, ባባ ኣርኣያ, you have to be cool. Just ንረዳዳእ ኢና እኮ ዘለና, okay? Don't be like that. ኖ፣ ኣነሲ ስጋ እዞም ደቀይ ኢለ ነዚ ገዛ ክጎድእ ዝኸድክዎ መንገዲ የብለይን። እንተኾነ ግን ተዓሚተ እየ ከይርእየካ ኮይኑኒ። ልክዕ እዩ፣ ዞሞ ዝበሃል ኣይሓገዘናን። ምስዚ ሰብ እዚ እንታይ ኢለ ተፋለጥኩ ኢለ እውን ንዓይ ኣብ ጓሂ እየ ኣትየ። ኩልና ንጣዕስ ኣለና። ጣዕሳ እሞ እንታይ ፋይዳ ኣለዎ? ሰሚዕኹም ኣለኹም፣ ኩልኹም ክትፈልጡ። ኣነ ብቐጻሊ ግደፍ ይብሎ ስለ ዝነበርኩ፣ ሓደ እዋን እውን ምስቶም ሽማግለታት እንዳ ጓል ስለ ዝረኣየኒ፣ ጽቡቕ ስለ ዘይተሰምዖ ሕንኡ ክፈዲ ዝገብሮ ዘሎ ጥራይ እዩ። መዓስ እዩ እሱ? እዚ ኣብቲ መጀመርያ ሽምግልና። ትርሓስ፣ ይርድኣኪ እንተሎ፣ ንዓይ ምስዚ ስድራ ክፈላሊ ዝገብሮ ዘሎ ተግባር ጥራይ እዩ። ኣይትሓዘለይ ደኣ እምበር ኣርኣያ ሓወይ፣ ንተግባሩ ሓቢእካሉ ኢኻ። ወደይ ይፈልጥ፣ ኣነ እፈልጥ። እሞ ንኽፉእ ኢለ ዶ ገይረዮ እየ? እሱ ደኣ እንታይ ክትረክብ? እንቋዕ ጥራይ እዚኣ ተረዳእክለይ። ውክልና እንዲ ክገብር ደልየ፣ እንታይ እንታይ የድልየኒ? ሕራይ። ብዙሕ ዓይነት ውክልና እንዲ ዘሎ፣ ንኣብነት። ውክልና ንጹርን ንዘድለየና ንጥፈትን ጥራይ ክኸውን ይግባእ። ውክልና ተጻሒፉ ምስ ተወደአ፣ ብኽልቲኡ ወገን ክንበብን ክርዳእን ይግባእ። ውክልና ኣብ ምጽሓፍ፣ ጸሓፍቲ ጉዳያት ግቡእ መስርሕ ክኽተሉ ይግባእ። ውክልና ስርሑ ምስ ወደአ፣ ብግቡእ ክስረዝ ይግባእ። ዞሞ ግን ደሓን ናይ ኢዱ ይስእን ይኸውን። ናይ ኢዱ ዝስእን ኣሎ ድዩ? ዋይ እዛ ጓለይ፣ ንሕና ደኣ መመረቕታ መጺና ዕልል እንዳበልና ንኣቱ መሲሉና እምበር፣ ከምዚ ዘይተጸበና። ዘይሓሰብናዮ እዩ ነይሩ። ካብ ኩሉ ማማ ጒህያ። ሕጂ ኸኣ ዝገደደ እንሀልኪ ምስታ ዝወለደላ ቃል ኪዳን ኣሲርዎ ይበሃል ኣሎ። ገርጊስ ሃምበላይ ኣደራ። ያው እዚ ሰብኣይ እንታይ ወሪድዎ? ሓሚሙ እንተኾይኑ ማይ ጨሎት ዶ ይወስድዎ? እንታይ እሞ ክንብል ኢና? እዛ ስድራ ክትተኣኻኸብ ኢላ ዝሓሰበቶ መሊሳ ተበታቲና። እንታይ ስማዕ ኣስሚዕክኒ ሰናይት ጓለይ? ሕጂ እንታይ እዩ ዝግበሮ? ሰበይቲ ገዲፍካ ሰበይቲ ትእቱ? ምንኮር? ዋላ ሓንቲ ዝግበር የለን። ትም ዶ ደኣ ይበሃል ኮይኑ? ሽማግሌታት እኳ ክስምዑ ክኽእሉ ኣለዎም። ዓገብ ኢሎም ተጎሲቶም ዘሞ ኣበይ ክኣቱ ድዩ? ሽማግሌታት ኣቃሊልካ ክረኣዩ የብሎምን። ሽማግለታት እውን ዝኣኽሎም ጽዒሮም እዮም ኤማ። ግን ዋላ ሓንቲ ክገብሩ ኣይከኣሉን። ደኺምና ክብሉ የብሎምን። ንዕርቂ ዝብገስ ሰብ ንሰይጣን ስጋብ ዘሕምቖ ክፍትን ጥራሕ እዩ ዘለዎ። ሰይጣን ዘሕምቖ እንተረኺቡ ይሕረድ እዩ። ሽማግሌታት ዓድና ንሰይጣን ኣረብሪቦሞ እዮም። ኣረብሪቦም እዮም ዕርቂ ክፍጽሙ ንፈልጦም። እዚኦምስ ኣይከኣሉን። ንፉዓት ሽማግሌታት ዕርቂ፣ ንፉዓት መሻይኽን ኣቕሽሽትን ከኣ ጽድቂ የምጽኡ እዮም ዝበሃል። እንድዕሉ፣ መፍቶ ኣደይ እዛ ነጋሽ ምዃንና እዩ ዘሕዝነካ። ደሓን እዛ ጓለይ፣ ኩሉ ንጽቡቕና መጺኡ እንተኾነኸ? ይግበረልና። እንታይ ክትገብሪ መጺኺ ኣብዚ ገዛይ? ብደሓን ዲኺ? ደሓን እየ። ደሓን ከ ኣይኮንኩን። ኣነ እንታይ በደል ኣለኒ ድዩ? እማ፣ ኣቲ በድሩ ትብሊ ዘለኺ ትፈልጢ ኢኺ? ሰብኡት ከም ዝተሳእኑ ናብ በዓል ሓዳር ኣቲኽሲ እንታይ በደል ኣለኒ ኸኣ ክትብሊ? ዋ፣ ቁስለ ዲኺ ክትጎድእኒ መጺኺ? ጌጋ እኮ የጋጢምኒ እምበር ንዞማ ፈሊጠ እየን ኮነ ኢለ ዝኣተኽዎ ኣይኮንኩን። ከም ውሽማ ዝሓዛ ጸጋ ትበሃል ሰብ ምስ ዘላለየትኒ እዚ ነገር እዚ ኣጋጢሙ። እምበር ፈሊጠ ዝገበርኩዎ ኣይኮነን። ጸጋ ትበሃል ውሽማ ድማ ነይራቶ እያ። እንታይ ስምዑ ደቂ እዚ? ደሓን ናብቲ ዘምጻእኪ ጉዳይ እሞ ግበሪ። በቃ ይቕሬታ ክብለኪ ኢለ እየ መጺአ። ዋእ፣ ይቕረ ምባልኪ እኳ ጽቡቕ እንተኾነ፣ ግን ዝደንጎኺ መስለኒ። ይቕሬታ ምድንጓይን ምቕልጣፍን ኣለዎ ድዩ? ኣለዎ እወ። ትማል ትማል ደይኮንክን ናይ ቃል ኪዳን ውዕል ፈጺምኪ? እ? ትማል ናይ ቃል ኪዳን ውዕል ፈጺምኪ፣ ሎሚ መጺኺ ይቕረ ግበርለይ ክትብልኒ ከለኺ ደኣ እሞ እንታይ እባ ክብል? እሞ እንታይ ጸገም ኣለዎ ነፍርሶ? ብናይ ክልቴና ስምምዕ ዝተፈጸመ ይኹን እምበር፣ ኣነ እንተዘይደልየ እኮ ይደልን እየ ማለት እዩ። እሞ እቲ ዘሞ ክቕበሎ ዶ? ኣነ ሓዳር ኣየድልየንን እዩ ተይለ እኮ ብሓይሊ ሓዳር ግበሪ ዝብለኒ ሰብ የለን። እንታይ ኢኺ እሞ ትብልኒ ዘለኺ ሕጂ? በቃ ተጣዒሰ። ድቃስ ዝበሃል ኣብዩኒ። ሕልናይ ለይትን ቀትርን ከም ቃጭል ክድውል እሰምዖ ኣለኹ። ጽቡቕ ኣይተሰምዓንን ኣቲ ትርሓስ። ኣታ መድሃኔ ኣለም ኣለኻ እምበኣር። ሽቓቕ ኣበይ ትኸውን ትርሓስ? ሽቓቕ። የማን ገጽ ፍጡር። በቃ፣ በቃ፣ በቃ። ስቕ በል እስኪ፣ ስቕ በል። ወይ ተጻወተለይ፣ ወይ ተጻወተለይ። በቃ ሱድ፣ በቃ፣ በቃ፣ በቃ። ሃሎ ዳዊት ወደይ። ይ ማማ፣ ደሓን ዲኺ? ኣታ ዳዊት ወደይ፣ ጸገም እንዴ ደኣ ረኺበ። እንታይ ጸገሙ ማማ? ሳሮን የላን ድያ? ሳሮን የላን። እታ ሰሚራ ትበሃል መጺኣትኒ ጸኒሓ። እንታይ ክትገብር ገዛና ትመጽእ? ከመይ ዓይነት ስርዓት ዘይብላ ሰብ እያ እዚኣ ጓለይ? ሄሎ፣ ሄሎ ዞሞ፣ ወድኻ ንሰበይትኻ ሂበልካ ኣለኹ። ኣታ እቲ ህጻን ደርብያትለይ ከይዳ። ዋ፣ ህጻን ቆልዓ ገዲፋትልኪ ከይዳ? ዋ፣ እንታይ ጸገም እዩ ወደይ እዚ? በቃ ማማ፣ ደውልላ እሞ ኣነ መጸኪ ኣለኹ። ሕራይ፣ ሕራይ ቀልጢፍካ ምጻኒ። ሕራይ። እዋይ፣ ጉድ ረኺበ። ሕጂ ሙሉእ ብሙሉእ ሓላፍነትካ ተሰከም። ቻው። ሰናይት! ናበይ ከይዳ? ዳዊት፣ ዳዊት፣ ከመይ ውዒልካ? እቲ ቤላ ጸኒሕኪ? ድኳን። ሕራይ ንዕበል ክዳን ይሃብኒ ቀልጥፍኒ። ደሓን ዲኻ? ደሓን እየ፣ ደሓን እየ። ሰናይት ቀልጥፍኒ ክዳን ሃብና ግደፍ። ኣቲ እንታይ ገበርና ክዳን ኢልና ምግቢ ተምጽልና? ተረፊ ንእሽተይ። ግን፣ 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 ጥራይ ኩሰል እየ። በቃ። ደሓን ዲኻ? ደሓን እየ። እታ ሰሚራ ህፃን ደርብያትላ ከይዳ ማማ። ትኸይድ ገዛ። ኣንታ እንታይ ኢኻ ትብል? እሞ ጽንሓ ንኻ ምስ ናበይ ክትከዲ? ቆልዓ ጥራይ ንዓይ ሰሃብኒ። ክዳን የምሃብ። ሄሎ ዴቭ። ኣብዚ ኣስመራ ፓላስ ኣለኹ። Are you okay? What's happening, bro? እሞ ንምንታይ ዘይትነግረኒ? እንታይ ኮይና? ንምንታይ ትጨንቐኒ ኣለኻ? What? Are you serious? Oh my God, oh my God. I'm coming, I'm coming. I swear I'm coming. Okay, okay. ኢቲ፣ ደሓን ዲኻ? እቲኣ ሰሚራ ገዛና መጺኣ ነቲ ቤቢ ገዲፋቶ ከይዳ እኮ እዩ ዝብለኒ ዘሎ። እንታይ ክትብሊ ዘለኺ? በል ንዓና ኣብዚ ከባቢ ታክሲ ንስእንን ኢና። ሕዚ ዕምበባ። ትብገር ከይትሕዚ እንተኾንካ ኢኻ። ኣብዚ ኸዓ ሕዚ። ኣንቲ ሕዚ እንዶ ተኾንኪ ኢኺ። ሽሻይ ብዙሕ ይጸጋ። ኣባይ ዶ መዓረይ? መን እዩ? ዞሞ እንዲ ደኣ ዝብል ዘሎ። ዕጸውያ። ጸጋ፣ ዕጸውያ። ዕጸውዮ። ዕጹው። ከማያ። ስእልካ ኣይኮነን። ጸጋ ደግም ኣሎ። ዕጸውዮ። በቃ። ዓቕሉ ጽብብ ትበሎ፣ ግደፍዮ ጥራይ። ተኽብለኪ ዳ? ተኽብለኪ። ንስኺ ብልዒ እንዶ ግዳ። ብልዕ ኣለኹ። በቃ። ቡና ዶ ሰላም ጌርና ንሰቲ ዋላ ነገር ንምጽእ? ጸጋ ዶ ይቅበል ሓንሳብ? ዕጸውያ። ምቕባል ዝበሃል ነገር የለን። በሊ ሓደ። ቀሪባ። ኣይ፣ ምሽኪናይ። ዞሞ። ሄሎ፣ ዞሞ። ሃሎ፣ ጸጋ። መሓዛኺ እንታይ ግብሩ ትገብር ኣላ? መን መሓዛ እያ እዚኣ? እታ ሰሚራ እምበር፣ መን ደኣ? ቁሩብ ኣይትሓፍርን ቆልዓ ደርብያ ክትከይድ? ኣደ ዶ ከምኡ ትገብር እያ? እንታይ ኮይና ቆልዓ ደርብያ ክትከይድ? ዓመት ዘይገበረ ቆልዓ ካብ ኣዲኡ ፈልያ ደርብያቶ ክትከይድ? እዚ ገበን እዩ። እንታይ ኾይንካ? ኣነ ዋላ ሓንቲ ዝፈለጥክዎ ነገር የብለይን። ሰሚዕካ ኣለኻ? ምስ ሰሚራ ካብ ዘይንራኸብ ዳርጋ ሓደ ወርሒ ኮይኑ ኣሎ። እዚ ኸኣ ብሰንክኻ እዩ። እስኻ ኢኻ ኣባኢስካኒ ምስታ መሓዛይ መዓረይ። ጸጋ፣ ሕጂ በጃኺ ኣብ ካልእ ኣይትእትውኒ። ዘላትሉ ቦታ ትፈልጢ ተኾንኪ ሓብርኒ። እንተዘየለ ኸኣ ባዕልኺ ንገርያ። ገለ ኢልካያ ትኸውን እምበር ከምዚ ዓይነት ጨካን ዝኾነ ተግባርሲ ኣይትፍጽምን እያ እምበር ሰሚራ። ዝበልክዋ የብለይን፣ እመንኒ ዝበልክዋ የብለይን። በጃኺ እዚ ቆልዓ ኣብ ሓደጋ ከይወድቕ መሬት ፍሒርኪ ድዩ ሰማይ ደይብኪ ርኸብለይ። በጃኺ። ደሓን ክፍትን እየ ዞሞ። መተዓረቒ ከኣ ኮነና ንዓይን ንዓኻን። በጃኺ፣ በጃኺ። ሕራይ ክፍትን እየ ዞሞ። ቻው። ሕራይ፣ ቻው። ኣቲ ዞሞስ በሉ ጻዕጺዑ። ኣቲ እንታይ ክብለኪ ጸኒሑ? ኣንቲ ቆልዓ ምስ መን እዩ ዘሎ? እወይ ኣነ ብጀክኡ ከማን ንኻልእ ሰብ ኣይገብርን እዩ። ዋ፣ ቆልዓ እንታይ ከይከውን ኢኺ? ምስ ኣቦኡ መዓሪኡ እኮ እዩ ዘሎ። ኣበይ ኣላ ሰሚራ እዩ ዝብል ዘሎ። እንድዒ እቲ ጸጋ፣ ኣነ ምኽሪ ክብ ጸገም ከየእትወኒ እፈርሕ ኣለኹ። ዋእ፣ የቐንየለይ። በሊ ስቕ ኢልኪ ቡን ክስተይ። ሕዚ። ሕጂ እምበኣር ዓርክኻ ምዃነይ ፈሊጥካኒ። ድሕሪ ሕጂ ገዛይ ክትመጸኒ በፍጹም ኣይትኽእል።